እዚ መደብ ሓንቲ ዓለም እዩ ኣብዚ መደብ ብፍሉጥ ፀሓፋይ መምህራን ዋንኤል ሳህለ ዝተፃሓፉ ፅሑፋት እናባኹም ንቕርበሉ ሰሙናዊ መደብ እዩ ክቡራት ተኸታተልትና ነዚ መደብ ንምክትታል ወትሩ ሰንበት ናይ ንጎስ ሰዓት 11 ቅድሚ ቅትሪ ቆፀራኹም ምስ ሃርሞኒ ሜዳ ይኹን ኣቕራብ እዚ መደብ እንያት ምካኤለ ሰናይ ምክትታል ካብ ፃፀን ንህብን እንታይ ንምሃር ካልኣይን ናይ መወዳእታን ክፋል እንታይ እዩ ግን ንስራሕ ንህቢ ውፅኢታዊ ዝገብሮ መልሱ ቀሊል እዩ ንሱ ነቲ እተወደበን እተወጠነን ስራሕ ጥራይ እዩ ከተግብር ዝብገስ ንህቢ ኣብ ውሽጢ ሰዓታት ዘፍርዮ ምህርቲ እቲ መብዛሕትኡ ግዜ ብዘይተወደበን ብዘይተወጠነን ኣገባብ ዝሰርሕ ፃፀ ብዓመት ከፍርዮ ኣይክእልን ኣብ ሕብረተሰብና እከለ ፃዕረኛ እዩ ምዃን ዳኣብይዎ እምበር ክበሃል ንሰምዕ ምዃን ዝኣብዮ ግን ብቑዕ ኣገባብን ፅፉፉ ውዳበን ወይ እኹል ሓበሬታን ስለ ዘይብሉ ዳኣ እምበር ብኻልእ ምኽንያትስ ኣይመስለንን ሓደ ሰብ ከም ነጋዳይ መጠን ኣብ ግዜ ጾም ካብ ወፃኢ ሓድሽ ፍርያት ሓርጅ ፀባ ኣምፅኡ ንኽሸጦ ንሬክላማ ሸሓት ንኣኳ እንተጥፍአ ኣብ ዕዳጋ ንኽቕርቦ ድማ ክግዕር እንተባዕለ ላዕልን ታሕትን እውን እንተበለ እከለ ፃዕረኛ እኳ እዩ ምዃን ዳኣብይዎ እምበር ክበሃል ይከኣል ዶ ኣብ ግዜ ጾም ፀባ ብብዝሒ ከም ዘይስተ ስለምንታይ ረሲዕዎ ከምኡውን ሓደ ሰብ በዓል እከለ ከምዚ ትካል ዝከፊቶም እዮም እሞ ሃብቲሞም ኣነ ድማ ከምኡ ክኸፍት ብምባል ነቲ ወድዓውን ከባብያውን ኩነታት ከየፅንዐ ዋኒን ምዝጅምር ሃለኽለኽ ክብል ምዝውዕልን ኣብ መጠረሽታ ድማ ጠፊሹ ትካሉ ምዝዓፁን እከለስ ፃዕረኛ ነይሩ እዛ ግዜ ዳ ኣበዲላቶ እምበር ክበሃል ይከኣል ዶ ንህቢ ግን ኣብ ውፅኢታቱ ከይተረፈ ናይ ምውጋንን ምውዳብን ጥበብ የዘውትር እዩ ፅገን መዓርን ንምምእራር ናብ ዕምባባታት ክጓዓዝ ከሎ ነቲ ኣብቲ ብፍሉይቲ ጉዕዝኡ ክህልኮ ዝወጠኖ ውሱን ሽኮራዊ መግቢ በሊዑ ወይ ሰት እዩ ዝብገስ ማለት እቲ ስፍራ ኣታክልቲ መገዲ ሓደ ሰዓት እንተዳ ኮይኑ ናይ ሓደ ሰዓት ነዳዲ ወይ ፈሳሲ መዓር ሰኒቑ እዩ ዝነፍር ካብታ እተድልዮ ኣይውስኽ ኣየጉድል እቶም ሓደሓደ ግዜ ኣብ ብመንገዲ ወዲቖም ለመም ክብሉ እትርእዎም ንህቢ እቶም ሓደ ሰዓት ይወስደልና እዩ ኢሎም ዝወጠንዎ ጉዕዞ ብምኽንያት ንፋስ ይኹን ካልእ መሸከላታት ካብ ቅኑዕ መገዶም ምዝተመንጠሉ ነዳዲኦም ዝወዱ እዮም ዘይሓሰብዎ ብምርካቦም ድማ ብትዕግስቲ ሞቶም ይፅበዩ ይኹን እምበር ነዚኣቶም ኣብ ማይ እተበፅበፀ ሽኮር ምስ ትቕርበሎም ንዕኡ ሰትዮም ፍር ኢሎም እዮም መሪቖም ካ ጉዕዞኦም ዝቕፅሉ እቲ ጉድለት ግን ካባታቶም ዘይኮነ ለውጢ ኣየር ዘስዕቦ ወይ ተፈጥሮኣዊ ሰበ ስርሖም ኩነታት ዘምፅኦ ፀገማት እዩ ብተወሳኺ ናይ ንህቢ ህንፃ ጎጎ መዓር እንተተዓዘብና ስዱስ ኩርናዕ ብዝሓዘ ቅርፅታት እተደኮነ እዩ ከምዚ መኾኑ እዩ ድማ ብኢንጂነራት ከም እተፀንዐ ስዱስ ኩርናዕ ቅርፂ እቲ ዝደልደለ ቅርፂ ስለ ዝኾነ እዩ ኣብ ልዕሊ እዚ ኣብ ሕብረተሰብ ንህቢ ኩሉ ዕዮ ውድቡን ስሩዑን እዩ ነቲ ፋብሪካ መዓር ዘካይዱ ሰበ ስልጣንን ሰራሕተኛታትን ኣገልገልትን ኣለውዎ ኩሉ ኣብ ሰስርሑ ብፅፉፍ መንገዲ ይዋፈር ምዕዝምዛም የልቦን ቀልባዕባዕ የልቦን በለካለኸዓካ የልቦን ትምስሙስ የልቦን ኣብ ቀንዲ ሓሳባትና ንምምላስ ፃዕር ከንቱ መታን ከይከውን እቲ ሓርኮትኮ ዝብል ሰብ ኣብ ሰፊሕን ዓሚቑን መፅናዕቲ ክምርኮስ ይግባእ እከለ ከምዚ ዓይነት ትካል ዝከፊቱ ፅቡቕ ይኸይድ ኣሎ እሞ ኣነ ኸ ከምኡ ክፍትን ኢልካ ዝጅመር ዋኒን ወይ ቢዝነስ ናይ መሃይም ኣሰራርሓ እዩ ብሓፈሻ ፃዕዱ ካባናን ላዕሊ ዝሰርሑ ወይ ዝፅዕቱ ኣይመስለኒን ኧረ ኣብዚ እዋን ዚ ሰዓታት ስራሕ ከጉድልዎ ዝሕልኑ ዘለዎ እዮም ዝመስሉ ግን ኩሉ እቲ ዝሰርሕዎ ብመደብን ኣፍልጦን ራእይ ትኩረትን ስለ ዝሰላሰል ነቲ ብሒደት እዋን ዘፍርይዎ ምህርቲ ካብቲ ንሕና ብናይ ዓመታት ገልጠምጠምን ከልበትበትን እነፍርዮ ምህርቲ ይብርክትን ይውሕልልን ስለዚ ካልእ እንተተረፈ ብዛዕባ ንግድን ኣሰራርሓን ውደባን ብቕዓትን ካባታቶም ክንምሃር ከድልየና እዩ